ናብ ስደት ካብ ዝወፅእ ኣብ ምበል 4ይ ዓመተየ ንመጀመርታ እዋን ኣፍቃሪት ሒዘ ቅድሚ ሕጂ ኣብ ዓዲ እንከለኹ ኣዝየ ዝፈትዋ ዘኽብራ ልዕሊ እዛ ነፍሰይ ከዓ ዝሓልየላ ኣፍቃሪት ነይራትኒ ሓንሳብ ንዓዓ ምስ ሓስኩ ወላ ሓንቲ ጓል ኣንስተይቲ ኣብ ቅድሚ ዓይነይ ኣይትረኣየንን በቃ ንኹሉ ነገረይ ንሳ ገዚኣቶ ህይወተይ ሙሉእ ምስኣ ክውድኦ መደበይን ሓሳበይን ነይሩ ንሳውን ልክዕ ከማይ ዘመን ህይወታ ሙሉእ ምሳይ ንኽትሓልፎ ብዙሕ እዋናት ቃል ተኣትወለይ ነበረት ኣቦይን ኣደይን ገና ብንእስነተይ እንከለኹ ስለ ዝተፈላለዩ ዝበዝሐ ዓመታተይ ምስ ኣደይ ኮይነ የሕሊፈዮ ነደይ ክሕግዝ ግዴታ ስለ ዝነበረየ ትምህርቲ ኣቐድማ ኣቢለ ኣቋሪፀዮ ኣደይን ኣቦይን ዝተፈላለዩሉ ምኽንያት ክሰምዕ እንከለኹ ልዕሊ ዓቐንዩ ዘሕምመኒ መጀመርታ ክልቲኦም ኣዝዮም ይፋቐሩን ይፋተውን ስለ ዝነበሩ እዮም ናብ ሓዳር ኣትዮም ጉዳይ መርዖኦም ብዙሕ ስድራ ቤት ዘይደገፍዎ ስለ ዝነበረ ዳርጋ ብውልቆም ኮይኖም እዮም ንናይ ሓዳር ዓለም ጀሚሮሞ ክበሃል ይከኣል ኮይኑ ግን ኣቦይ ኣዝዩ ጻዕራምን ስራሕ ዝፈቱን ስለ ዝነበረ ምእንቲ ርእሱ እውን ናይ ፍልጠት ደረጅኡ ኣዝዩ ልዑል ስለ ዝነበረ ኣብ ሓንቲ ንእስ ዝበለት ሆቴል ከም ማናጀር ተቆፂሩ እዩ ዝሰርሕ ዝነበረ ኣቦይ ዘእትዎ ዝነበረ ኣታዊታት ካብኡ ብዝሓለፈ እውን ካብቲ ዝሰርሓሉ ዝነበረ ሆቴል ካብ ዋናታቱ ዝተፈላለየ ሓገዛት ይግበረሉ ስለ ዝነበረ መነባብሮ ናይ ገዛና ጽቡቕ እዩ ዝነበረ ኮይኑ ግን ስድራይ ንዓይ ምስ ወለዱ ብድሕረይ ካልእ ውላድ ኣይደገሙን ንነዊሕ ዓመታት ኣምላኽ ክህቦም ስለ ዘይከኣለ ዝኾነ ይኹን ሓዊ ወይ ሓፍቲ እውን ኣይወስኹለይን እምበኣር ምስ ምንዋሕ ግዜ ግዲ ኮይኑ ኣቦይ ኣብቲ ዝሰርሓሉ ዝነበረ ትካል ሓንቲ ሃፍታም ይለምድ እሞ ደድሕሪኣ ክዘውር ጉዳይ ገዛና ንጎኒ ክሓድጎ ጀመረ ኣብዚ ሕጂ እዋን ኮይነ ክሓስቦም ከለኹ ልዕሊ ዓቐንዩ ትዕግስቲ ናይ ኣደይ ዝገርመኒ ነቲ ሓድሽን ጋሻን ዝኾነ ባህርያት ናይ ኣቦይ ተፃዊራ ወላ ሓንቲ ናታ ባህርያት ከይለወጠት ንነዊሕ ዓመታት ቀፂላ ኣቦይ ኣብቲ መጀመርታ እዋናት ብስራሕ እንዳማሳመሰ ካብ ገዛ ወፂኡ ክሓድርን ካብኡ ብዝሓለፈ እውን ኣብ ስራሕ ኣለኹ እንዳበለ ክቕነን ጀመረ እዚ ንመጀመርታ እዋን ዘምፅኦ ዝነበረ ባህርያት ስለ ዝኾነ ነደይ እውን ሓድሽ ስለ ዝነበረ ኣሚናቶ በቃ ብስራሕ ምኽንያት ስለ ዝበላ ንሳ እውን ይሰርሕ ስለ ዘሎ ኢላ ብዙሕ ትከታተሎ ኣይነበረትን ኣብ ውሽጣ እውን ዝተሰምዓ ሕማቕ ነገራት ኣይነበረን ኮይኑ ግን ካብኡ ብዝሓለፈ ኣብተን ስሕት ኢሉ ናብ ገዛና ዝመፀለን እዋናት ከምቲ ዝግባእ ፍቕሪ ይህባ ኣይነበረን እዚ ካብ ኣቦይ ዝለመድኮ ፍቕሪ ንዓይ እውን ክጎድለኒ ይፍለጠንን የስተውዕለሉን ነበርኩ እምበኣር ከምዚ እንዳበልና ንነዊሕ ግዜ ቀፂልና ኣቦይ እተን ስሕት ኢሉ ዝህበና ቁሩብ ቁራቦ ገንዘብ እምበር ኩሉ ነገራቱ ኣብ ገዛና የዋፍሮ ኣይነበረን በቃ ሓሳቡ ቀልቡ ኩሉ ግዚኡ ዳርጋ መዓልታቱን ሰሙናቱን ክበሃል ይከኣል ምስታ ሓዳሽ ድለመዳ ውሽሙ እዩ ዘሕልፎ ዝነበረ እምበኣር ኣደይ እቲ ኣብ ገዛና ዘምፅኦ ዝነበረ ሓድሽ ባህርያት ክትዕዘብን ከተስተውዕለሉን ድሕሪ ምጽናሕ ንመጀመርታ እዋን ኣፋ ኸፊታ እንታይ ኢኻ ትኸውን ዘለኻ ናብዚ ገዛ ካብ ዘይትመፅእ ነዊሕ መዓልትታት ኣቑፂሩ ካብኡ ብዝሓለፈ ኸኣስ ወላ ንዓይ ይትረፍ እሞ ነዚ ቆልዓስ ከም ቀደምካ ድሃይካ ዘይትገብረሉ ኣዝዩ ኮ እዩ ዝናፍቐካ እንዳበለት ክትዛረቦን ከላ ኣብ ክንዲ ብትሕትና ዝምልሰላ ኣበይ ደለኺ ክነስኺ ኣነ ኮንጀራ ክኣርኤ ለይትን ቀትርን ፋሕተርተር ክብል ዘሕልፎ ዘለኹ እንታይ ክገብር ዝውዕል እንዳሓድር እንደለኹ ይመስለኪ ብምባል ብምንፅርፃር ይምልሰላ በዚ ዝጀመረ ኣደይ ንምንታይ ከም ቀደምካ ዘይትኸውን ክትብል ንሱ ከዓ እኩብ ጌጋታቱ ክሽፍን ክብል ብነድርን ብሕርቕርቐትን ይምልሰላ እምበኣር እቲ ኣብ መጀመርታ ገዛና ብፍቕርን ብስኒትን ትፍለጥ ዝነበረት ፀኒሓ ግን ኩሉ ነገር ተለዊጡ ቤት ዕግርግርን ቤት ህኮትን ኮይና ተረፈት ኣደይን ኣቦይን ተባኢሶም ንሱ ናብ ስርሑ ንሳ ከዓ ኣብ ገዝኣ ክተርፉ እንከለዉ ነተን ቁሩብ ቁራቦ ገንዘብ ኣብ ገፃ ወርዊርላ ክኸይድ ከሎ ዓይኒ ንዓይኒ ይዕዘቦ ነበርኩ ብዙሕ ነገራት ክገብር ድሌተይ ወላ እኳ እንተነበረ ግን ከዓ ዓቕመይ ይፈቕዶ ስለ ዘይነበረ ነታ ብሰንኪ ፀርፍን መርገምን ናይ ኣቦይ ንስርንዛሕ ትነብዕ ዝነበረት ኣደይ ንብዓታ ካብ ምድራዝን ነቲ ዝኾነ ነገራት ከዓ ተዓዚብካ ካብ ምሕላፍን ክገብሮ ዝኽእል ነገር ወላ ሓንቲ ኣይነበረን ብዝኾነ ኮይኑ ግን እዚ ኩሉ ተግባራት ናይ ኣቦይ ድሕሪ ነዊሕ ዓመታት እዩ
ከም መልክዕ ወረ 00 ናብ ገዛና ዝበጽሐ ኣደይ ኩሉ ተግባራቱ እንዳተዓዘበት ጽቡቕ ከም ዘሎ ኣምሲላ ገጻ ፍሽኽ እንዳበለት ንኹሉ ነገር ክትሰግሮ እንከላ ሰባት ግን ፈጺሞም ተግባራቱ ሸለል ክብልዎ ይከኣሉን። ንተግባራት ናይ ኣቦይ ብደገ ደጊኦም ተዓዚቦም ከም ወረ ናብ ገዛ ሒዞሞ መጹ። ነደይ ከዓ እንታይ ክሳዕ ዝኸውን ይኽትጽበዮ ዘለኺ ነዛ ሃብታም ሰበይትኸ ክሳዕ መዓስ ኢኺ ክትዕገስ እያ እንዳበሉ ክዛረብዋ ጀመሩ። እዚ ምስ ሰምዐት ናይ እንዳመን ሃብታም ሰበይቲ እያ ነቦይ ከንታይ ክሳዕ ዝኸውን እያ ክትጽበዮ ኩሉ ነገር ተሓዋዊስዋ ዕነዲላ ተረፈት። ድሕሪዚ እንታይ ይኹም ትብሉ ዘለኹም ናይ እንዳመን ሃብታም ሰበይቲ እያ እንዳበለት ኣጥብቓ ኣቢላ ምስ ሓተተቶም ንሶም ከዓ ኣቦይ ምስ ሓንቲ ሃብታም ሰበይቲ ኩሉ ግዜ ምስኣ ይውዕልን ይሓድርን ንሳ ናብ ዝኣተወቶ ይኣቱ ናብ ዝኸደቶ ከዓ ይኸይድ ከምዚ ካብ ዝኾኑ እኮ ነዊሕ እዋናት ይቑጢሩ እንዳበሉ ኩሉ እቲ ምስጢር ናይ ኣቦይ ነገርዋ። እምበኣር ካብዚ ጀሚራ እያ ኣደይ ክትጻወሮ ስለ ዘይከኣለት ሓንቲ መዓልቲ ከም ኣመሉ ነተን ቁሩብ ቁራቦ ገንዘብ ክድርብየልና ኢሉ ምስ መጸ ኮፍ ኣቢላ ኣብ ቅድሚ ያዘራረበቶ ኣነ ንስኻን ካብ ንፋላለ ነዊሕ ኢና ጌርና ሕጂ ግን ወግዓዊ ፍትሕ ይደሊ ስለ ዘለኹ ካብዚ ንላዕሊ ምሳኻ ክቕጽል ኣይደሊኒ በለቶ እሞ ከምዚ ንፍትሕ ተቐሪቡ ዝጸንሐ ሰብ ንእለታ ገጹ በረኸ በቃ ኣነ እውን ምሳኽ ምንባር መሪርኒ እዩ ካብዚ ንላዕለ መንገድና ይሕሸና ብምባል እተን ክህበና ዝግብኦ ዝነበረ ገንዘብ ከማን ከይሃበና ገዲፍና ካብቲ ገዛ ወፀ። ካብቲ ግዜቲ ጀሚሮም እምበኣር ኣቦይን ኣደይን ስለ ዝተፈላለዩ እቲ ዝህበና ዝነበረ ገንዘብ እውን ስለ ዝተቋረፀ ኩሉ ሓላፍነት ናይ ገዛ ናባይን ናበደይን ወሪዱ ዝተፈላለየ ስራሕ እንዳሰራሕኩ ትምህርተይ ኣቋሪፀ ነደይ ክሕግዛ ጀመርኩ። ከምዚ እንዳበልኩ እውን መዓልቲ ንመዓልቲ እንዳተከአ ሰሙናት ኣዋርሓት ካብኡ ብዝሓለፈ እውን ዓመታት ተቆፅረ። ምሳይ መማህርተይ ዝነበሩ ሳዋ በፂሖም ትምህርቶም ወዲኦም ተመሪቆምን ክርእን ከለኹ ልዕሊ ዓቕን ይስማዓኒ ዋላ እኳ እንተኾነ ግን ከዓ ነታ ዕረፍቲ ዝግብኣ ኣደይ ክዕርፍ ኢለ ዝገበርኮ ስለ ዝኾነ በቲ ሓደ ሸነኽ ሓበን ይስማዓኒ እዩ። እምበኣር ኣብ ከምዚ ኩነታት እንከለኹ ብስራሕ ምኽንያት ናፍትን ክብሌ ምስታ ቀዳሚቲ ኣፍቃሪተይ ዝተላለኹ በቃ መጀመርታ ንዓኣ ምስ ፈለጥክዋ ንህይወተይ ሓጋዚትን ደጋፊተይን ኮይና ረኺበያ ህይወተይ ሙሉእ ምስኣ ክውድኦ ከዓ ወሲነ ንመጀመርታ እዋን ዝተላለኽዋ ከም ኣፍቃሪተይ ከዓ ዝተቐበልክዋ ጓል ሄዋን ስለ ዝኾነት ንሳ ናይ መጀመርታይን ናይ መወዳእተይን ክትኮነለይ እንዳተመነኹ ጉዕዞ ህይወተይ ጀሚረዮ ብኩሉ ነገር እንዳሓገዘትንን እንዳደገፈትንን ተስፋ ኣብ ዝቆረጽኩሉ እዋናት ከዓ ኣጆኻ ጽባሕ እኮ ካልእ መዓልቲ እያ ንምንታይ በዚ ዘይጠቅም ነገር ነፍስኻ ተዋድቕ ኣለኻ ብምባል ነቲ ዝጎደለኒ እንዳመለእትን ተስፋ እንዳኾነትንን ቀጺልና ንሰለስተ ዓመትን ፈረቓን ከባቢ ዝኣክል ብፍቕሪ ወላኳ እንተቐጸልና ንመጻእ እውን ብሓንሳእ ክንከውን ብዙሕ መደባት ወላኳ እንተውፃና ከምቲ ዓበይቲ ዝብልዎ ሰብ ይሓስብ እግዚኣብሔር ከዓ ይፍጽም ከም ዝበሃል እቲ ንሕና ንሓስቦ ዝነበርና ሓሳብ ኣብ ቅድሚ ኣምላኽ ትርጉም ዘለዎ ኮይኑ ዘይተረኽበ ግዲ ኮይኑ እዛ እምንቲ ኣፍቃሪተይ ሓንደበታዊ ሕማም ሓሚማ ካብዚ ዓለም ብሞት ተፈለየት። በቃ ንእለታ ኣብዛ ዓለም እዚኣ ንበይነይ ዘለኹ ንበይነይ ዝተረፍኩን ኮይኑ ተሰማዓኒ እንታይ እሞ ክብለ ምስ ዝሞተ ኣይመወትን ኮይነኒ እምበር ምስኣ ክመውት ይጸልእ ኣይነበርኩን። ሽዑ ዝተሰብረ ልበይ ክጽገን ዝኽእል ይመስለኒ ነበረን። ብዝኾነ ኮይኑ ግን ፍርቂ ጎነይ ኮይነ ህይወት ቀጺለያ ኣብቲ ዝነበርክዎ ዓዲ ኮይነ ወላ ሓንቲ ለውጢ ክረክብ ስለ ዘይከኣልኩ ህይወት ንኽቕይር ክብል እምበኣር ነታ ዝፈትዋን ዘፍቅራን ብዘይከዓ ወላ ሓደ የብለይን ዝብላ ኣደይ ንበይና ገዲፈ ናብ ስደት ኣምራሕኩ። ምስ ብዙሓት የዕሩኽተይ ገዛ ተኻሪየ ከዓ ክቕመጥ ጀመርኩ። መጀመርታ ኣብታ ዝቕመጠላ ዝነበርኩ ገዛ 5 ሰባት ብሓንሳእ ንቕመጥ ነበርና። መቸም መነባብሮ ንኽትብድህ ዘይግበር ነገር የለን። ኩልና በብዝወዓልናዮ ፋሒልና ገንዘብ እንዳኣረና ናይ ገዛ ኽራይና ናይ ክዳውንትና ንኻልእ ማልእ ዘድልየና ቀንጠመንጥን ንሸፋፍን ነበርና። ኮይኑ ግን ምስ ኣዕሩኽተይ ከምኡ ኢለ ክቕጽል ኣይከኣልኩን። እቶም ኣዝየ ዝፈትዎም ዝነበርኩ የዕሩኽተይ በብሓንቲ እንዳተሸራረፉ ገሊኦም ፕሮሰሶም ሰሊጥዎም
ገሊኦም ከዓ ካልእ መንገዲ ከናድዩ ካብዚ ዓዲ እንዳወፁ በብሓንቲ ክንፈናጨል ጀመርና። እምበኣር ኣብ መወዳእቱ ኣፍታ ንቕመጠላ ዝነበርና ገዛ 2 ሰባት ጥራይ ተረፍና። ኣብዚ ዓዲ ካብ ዝመጽኣት ሒዘ ብጀጋ ምስ ኣዕሩኽተይ ምስ ካልኦት ብዙሕ ግዜ የሕሊፋ ኣይፈልጥን። እንተ ነገር ፍቕሪ ኣብቲ መጀመርታ እዋን ተሰይረሉ ስለ ዝኾንኩ ካልኣይ ግዜ ክምለሰኒ ኢለ ኣብ ኣእምሮይ ሓሲበዮን ገሚተን እውን ኣይፈልጥን። እዞም ምሳይ ዝተቐመጡ የዕሩኽተይ ዝተፈላለያ ኣዋልድ ክላለዩን ክሕዙን ክገድፉን እንከለዉ ኣነ ግን ጓል ኣንስተይቲ ትቕረብ ኮይና ኣይትስምዓንን። በቲ ሓንሳእ ዘጓነፈኒ ነገር ሓንሳእ ልበይ ስለ ዝተሰብረ ካልኣይ ግዜ ናብኡ ክምለስ ልበይ ኣየዳለኽዎን። እምበኣር ኣብ ስደት መፄ 4 ዓመት ዝኣክል ምስ ዝኾነት ትኹን ጓል ኣንስተይቲ ተራእየን ቀሪበን ኣይፈልጥን። 4 ዓመት ምስ ገበርኩ ግን ኣነን ዓርከይን ጥራይ ኣብ ገዛ ምስ ተረፍና ክልቴና ኣብ ገዛ ኮይና ክንጠማመት ኣዝዩ ዘሰልቹ ስለ ዝኾነ ክልቴና ተተሓሒዝና ሻሂ ክንሰትን ወግ ክንገብርን ካብ ገዛ ክንወፅን ክንዛወርን ጀመርና። እምበኣር ኣብ ከምዚ ኩነታት እንከለኹ ምስ ሓንቲ ካብ ደገ ንዕረፍቲ ኢላ ዝመፀት ምልክዕቲ ጓል ሄዋን ዝተላለኹ ከምቲ ኣቐድም ኣቢለ ዝበልክዎ ምዚ እንኳ ዓርከይ ሻሂ ክሰቲ ኢለ ናብ ደገ ምስ ወፃኹ ዝረኸብክዋ ኣዝያ ምልክዕቲ ካብ ምዃና ዝተላዕለ መጀመርታ ዓርከይ ጠሚትዋ። ኣንታ ርእያ በጀኻ ዛ ጓል ደስ ክትብለካ ምሽ እንዳበለ ሰሰሪቑ ክጥምታ ጀመረ። ኣነ ብወገነይ በጀኻ ኢለካን ይበሎ ዝኸምዚኢታት ሕጅኸ እተን ዝቐደማ ስለዚኣ ኸለኻ ዲኻ ነዚኣ ትጥምት ዘለኻ እንዳበልኩ ክዋዘዮ ጀመርኩ። ኣንታ ንስኻ ጥዑይ ኣይኮንካን መስለኒ ናይ ብሓቀይ ኮኤ ንድሕሪት ገጽካ ሞ ስርቕ ኣቢልካ ጠምታ ምስ ረኣኸያ ንስኻ ኸማናይ ተሓድጋን ኢኻ በለኒ። ኣዘራርባ ናይ ዓርከይ ካብቲ ካልእ ግዜያት ዝተፈለየ ኮይኑ ስለ ዝተሰማዓኒ ተገዲሰ ንድሕሪት ገጸይ ተጠዌ ነታ ንበይና ኮፍ ኢላ ዝኣዘዘቶ መግቢ ክሳዕ ዝመጻ ትጽበ ዝነበረት ጓል ጠመትክዋ። ገጸይ ናብ ዓርከይ መሊሰ እንታይ ሞዚኣ ብምባል ብዘይ ምግዳስ መለስኩሉ። ኣንታ ናይ ብሓቂኻ ዲኻ? ኣንታ ንስኻስ ወላታ ዓይነ ልቦናኻ እተደፊኑ እዚኣ ትመስል ቆልዓ ጠሚትካስ እንታይ እሞ ክትብለኒ በለኒ እሞ ተመሊሱ ንዓኣ ክጥምት ፈዚዙ ተረፈ። ኣነ ብኹሉ እንትኑ ኣዝየ ተገረምኩ። እንታይ እሞ ካብ ካልኦት ኣዋልድ ዝፈሊ ወላ ሓንቲ ነገር የብላን። ጽብቕትን ፍልይትን ኮይና ካብ ተራእየትካ ግን ኣብኡ ኮይንካ ዓይንትኻ ሕፀብ ወላ ንዓይ ትገደሰለይ በልክዎ እሞ ነታ ተቐሪባትለይ ዝነበረት ውዒይቲ ሻሂ ከይዝሓለትልኝ ከላ ፊትፊት ክብላ ጀመርኩ። ወያ ዓርከይ ግን እቲ ዝኣዘዞ ውዒ ሻሂ ዝሒሉስ እቲ ንሳ ዝኣዘዘቶ መግቢ በሊዓ ክሳዕ ትውድእ ሓመም ክብል ኣምሰየ። እንታይ እሞ ኣብታ መዓልቲ እቲኣ ንዓይ ከማን ፈጺሙ ኣይዕለለንን። ዝኣዘዘቶ መግቢ ወዲኣ ሕሳብ ከፊላ ናብ ገዝኣ ክትከይድ ምስ ተበገሰት ወያ ይዒንቱ ናብኣ ተኸይሉ ዝጸንሐ ዓርከይ ካብቲ ኮፍ ኢልዎ ዝነበረ ብድዲሉ ብምትንሳእ ሓፍተይ እንዳበለ ጸውዓ። ድምፁ ሰሚዓ ናባና ገጻ ቁሊሕ በለት። የእዳው እንዳዋዛወዘ ናባና ገጻ ክትመጽእ ምልክት ገበረላ። ካብቲ ዝነበረቶ ናባና ከተምርሕ እንከላ ኣነ ብወገነይ ብተግባራት ዓርከይ ሓፊረ ርእሰይ ኣድኒነ ነቲ ካብ ዘይቀምቀሞ ነዊሕ መዓልትታት ዘቑፀረ ፀጉረይ ክጠቓልሎ ጀመርኩ። ዓርከይ ካብቲ ሓፊልዎ ዝነበረ ናብ ቦትኡ ኣይተመለሰን። ናባና ምስ በጽሐት ከዓ ሰላም ዝሓፍተይ ከመይ ኣለኺ ብምባል የእዳው ሰደደላ። ንሳ እውን የእዳዋ ሰዲዳ ሰላም ከመይ ትኸውን ብምባል መለሰትሉ። ብድሕሪኡ እውን ብሰላምታ ናባይ ኣምርሐት። እዚ ምስ ረኣኹ ኣነ እውን ሰላም ክብላ ኢለ ርእሰይ ቅንዕ ምስ ኣበልኩ ንእለታ ብመልክዓ ተማረኽኩ። እዋ እዚ ዓርከይ ደኣ ሓቁባ እዩ ብምባል በብሓንቲ ክፋል ናይ ኣካላታ ክጥምታ ጀመርኩ። ብፍሽኽተኣ ተሳሒበ ኣስናና ምስ ጠመትኩ ካብኡ ሓሊፈ የዒንታ ፀጉራ ኩልንትንኣ ኣቃውማኣ ጠሚተያ ብመልክዓ ከዓ ተማረኽኩ። ብዝኾነ ኣነ ንዓኣ ሃሂለ ክጥምት እንከለኹ ዓርከይ መፀውዒኡ ምኽንያት ክዝርዝር ላዕልን ታሕትን ይብል ነበረ። እወ በይንኹ ምስ ረኣኹ ኮየስ ንምንታይ ዘይላለያ ኢለ ኣዝየ ክፅብቕቲ ኢኺ ከመይ ኣለኺ እንታይ ደኣ ኣብዚ ከባቢ ዲኺ ርኤኪ ዘይፈልጥ እንዳበለ ሕቶ ኣብ ርእሲ ሕቶ ክድርበላ ንሳ እውን ኣድራጋ መልስታት ክትመልሰሉ ተራባረቡ። ብድሕሪ ግን ኣነ ትቕብል ኣቢለ ሓንሳእ ወላ ምሳና ኮፍ እንተበለትሲ ንምልላይ እውን ዕድል ምረኸብና ብምባል ስለ ዝሓሰብኩ ነቲ ዓርከይ ዝኸፈቶ ዕድል ክጥቀመሉ ኣንታ ብጠጠው እኮ ኩሉ ነገር ወዲእካዮ
ጓለይ ኮፈሊ እዚ ልብ ዝበሃል የብሉን ብምባል ነቲ ኣብ ጎነይ ዝነበረ መንበር ስሒበ ኮፍ ከብላ ፈተንኩ ኖ ሕጂ ኮፍ ክብል ኣይክእልኒ ኣብ ገዛ ዝቆፀርኩም ሰባት ስለ ዘለውኒ ቀልጢፈ ገዛ ክበፅሕ ኣለኒ ድሓን ካልእ ግዜ ስለምፅዋዕኩም ግን ንኣዝየ ዘመስግን ብምባል መልስና ከይተፀበየት ንድሕሪት ገጻ ተጠወየት ዓርከይ እዚ ምስ ረኣየ ሓንሳ ኣባ ፅንሕ በሊ እንታይ ደኣ ሽምኪ እኳ ዘይሓዝናኪ በላሞ ተቐዳዲሙ ሽሙን ሽመይን ሓበራ ኣፍታ ሰዓት እቲኣ ኩሉ ወልደፍደፍና ተፍተፍን ናይ ዓርከይ ደኣ ዘስተውዕል ዝነበርኩ እምበር ንዓኣዝ ብዙሕ ኣየቃልብ ኩላን በቃ ንኽላል ያይሉ ዘይተዛረቡ ዘረባ ወላ ሓንቲ እዩ ዘይነበረ ብጣዕሚ እኺ ተሃዊኽኪ ዘለኽ መስለኒ እሞ ዘይነብፅሓኪ ክሳዕ ገዛ ክወላ ብሓንሳእ ዘይንኸይድ ወይ ከዓ ቁፅሪ ቴሌፎንኪ ዘይትህብና ካልእ ግዜ ምእንቲ ክንራኸብ ብምባል ሓተታ ንሳውን ሰናፍ ኣይነበረትን ፀገም የለን ቁፅሪ ቴሌፎነይ ክትሕዝዋ ትኽእሉ ኢኹም ኣብ ዝኾነ ግዜ ደውሉለይ ክንራኸብ ንኽእል ኢና በለቶሞ ካብ ደገ ከም ዝመፀት ላህጃ ኣዘራርብኣ ይምስክረላ ነበረ ብድሕሪዚ ቁፅሪ ቴሌፎን ስለ ዝቐየረትና ብዛዕባ እቲ ሽዑ ዝነበረ ኣጋጣሚ እንዳዕለልናን እንዳሰሓቕናን ናብ ገዛና ተመለስና ገዛና በፂሕና ፈፂምና ብዛዕባ ምዕላላይ ኣቋረፅናዮን ኣዝያ ምልክዕትን ፅብቕትን ከም ዝኾነት ክልቴና እንዳተወራረና ክንገልፃ ኣምሰና ብፍላይ ዓርከይ ንዓኣ ክገልፅ ኢሉ ዘየምፅኦ ቃላት ወላ ሓንቲ እዩ ዘይነበረ ኣነ ብወገኒ ብመልክዓ ኣዝየ ተማሪኸን ተጀኒቐኒ ግን ከዓ ማዕረ ዓርከይ ኣይበፃሕኩን ንሱ ዝብሎን ዘዛረቦን ኣይፈልጥን ሓቅኻ ኮለኻ ኣዝያ ፅብቕቲ እያ ዝወፃውን የብላን ግን ንስኻ ኣመን ኣብዚሕካዮ እንዳበልኩ ሙሉእ ምሸት ክዛረቡ ምሰኹ ንፅባሒቱ ውግሕ ምስ በለት በታ ዝሃበትና ቁፅሪ ቴሌፎን ክልቴና ተሰማሚዕና ደወልናላ ቴሌፎን ተቐቢላውን ከተዕልለና ጀመረት እቶም ናይ ትማሊ ዝተላለና ከወዳት ኢና ብምባል ዓርከይ ዘረብኡ ጀመረ ኦ ከመይ ውዒልኩም ድሓን ዲኹም ትማሊ ኣዝየ ተሃዊኸ ስለ ዝነበርኩ ግዜ ዘይሃብኩኹም በለትና ሓቅኺ ንዓኺ ደኣ ኣበይ ግዜ ክህልወኪ ንሕና ግን ዕንክሊል ክንብል ግዜ በዚሕና ስለ ዘሎ ኢና ሕጂ እውን ተገዲስና ደው ኢልናልኪ እዚ ዘረብኡ ምስ ሰምዐት ሰሓቕ ደርኩ ሓቶ ዋው ኣዝኹም ኢኹም ደስ ትብሉ እንታይ እሞ ብኣካል ተራኺብና ዘይንዕልል ኣነ እውን ኣብዚ ዓዲ ብዙሕ ዝፈልጦ ሰብ የብለይን በለትና እሞ ካብ ኣዘራርብኣ ካብ ደገ ከም ዝመፀትን ዝኾነ ሰብ ከም ዘይብላን ተረዳእና ብድሕሪዚ ቁፅራ ሒዝና ተፈላለና ንምሸታ እያ ቆፂራትና ኣብቲ ንሕና ንነብረሉ ኣከባቢ ጌስት ሃውስ ሒዛ ከም ዘላ ሓቢራትና ኣብቲ ዝተቋፀርናሉ ቦታ ኸይድና ምስ ተራኸብና ዘይ ከም ዝሓለፈ ሙሉእ ብምሉእ ንልበይ ማረኸቶ ማዕረ ክንደይ ፅብቕትን ግርምትን ምዃና ንመጀመርታ ግዜ ፅቡቅ ጌረ ኣስተውዓልኩላ ዋው ብምባል ብውሽጠይ እውን ኣድነቕኩዋ ብድሕሪዚ ዓርከይ ኣቓልቦኣ ክስሕብ ኢሉ ዘይዛረቦ ዘረባ ወላ እኳ እንተዘይነበረ ንሳ ግን ሙሉእ ብምሉእ ኣቓልቦኣ ምሳዩ ዝነበረ ሰሰሪቓ ትጥምተኒ እንታይ ደኣ ብዙሕ ምዕላላይ ትፈቱን ኢኻ መስለኒ እንዳበለት እውን ከተዛርበኒ ትፍትን ነበረት እንታይ እሞ ወላ ሓንቲ ክምልሰላን ካብቲ ዝሓለፈ ንላዕሊ ክዕልላን ክእለት ኣይነበረንን ይሰምዕ ምስኦም ከዓ ይስሕቕ እንድሕር ደኣ ክኢለ ከዓ ቁሩብ ቅራቦ ቃላት ይውፍ ነበርኩ ብኸምዚ መንገዲ እታ ናይ ሸዓ መዓልቲ ርክብና ተወድአት ኣዝዩ ጥዑም ምግቢ ጋቢዛትና ኣዝዩ ጥዑም ዝኾነ ምሸት እውን ኣምሲና ናብ ገዛና ተፈላለና ናብዚ ዓዲ ንዕረፍቲ ኢላ ከም ዝመፀት ብዙሕ ትፈልጦ ሰብ ስለ ዘይብላ ከዓ ድበዝሐ ግዜኣ በይና ተሕልፎ ከም ዘላን ሓቢራትና ካብታ መዓልቲ እቲኣ ጀሚርና ግን ንሕና ኣብ ጎና ስለ ዝነበርና ናብ ዝደለየቶ ቦታ ካብኡ ብዝሓለፈውን ንሳ ዘይትፈልጦ ቦታታት እንዳወሰድና ከነዘናግዓን ከነዛውራን ጀመርና እምበኣር ሌላና ኣብዚ እዩ ዝጅምር ፅቡቅ ጌርና የዕሊልናን ስሒቕናን ተፃዊትናን ከምቲ ምስ ኣጊረ ዘዕለልክዎን ዝስሓቅክዎን ኣፍቃሪተይ ካብቲ መውታት ሒዘ ምስ ዝኾነት ትኾን ጓል ጌርዮ ኣይፈልጥን በቃ ኣዝየ ፈትያ ኣብ ልበይ ከዓ ኣትያ ንነዊሕ መዓልትታት ከምዚኢልና ምስ ቀፀልና እምበኣር ኣብቲ ኣጋ መኻዳ ሕጂ ምፍልላይና ቀሪቡ እዩ ቅድሚ መኻደ ግን ሓደ ነገር ክነግረካ እንድሕር ደኣ ዘይፀሊእካዮ ምስ ከድኩን ኩሉ ግዜ ብቴሌፎን ክረኽበካን ክዕልለካን ምደለኹ ግን ከዓ ፈቃደኛ እንትኾንካ ጥራሕ እዩ በለትኒ ንሕቶኣ ብኣወንታ መሊሰዮ ሽግር የለን ኣብ ዝደለኽዮ ግዜ ደው ኢልካ ክትረኽብኒ ትኽእል ኢኺ በልክዋ እሞ ብኸምዚ ተፈላለና
اندعي عركي بزعبا انت يحسب نيرو اي فلتن انا جن افكريا بفقراون ودقيقي ولا كوانت زي بالكو جنكا ازيفتيا كل جزيا خا مساك خون وشتي يدلي نبره بزخونه خوينو اتن زنبره ناي عرفتي حصرتي معلتات دس بزبل اقباب يحلفناين ناب عدا افاننايا بدحرزي كدولليا إلو بزح يصبه ولا كوات زي نبركو كابت زبيتي وصعي عدا مس بصحت بتدغاغامي بواتساب እንዳደወለት ክትረኽበንን ከተዕልለንን ጀመረት ወላኳ ምስ ዓርከይ እንከለኹ ቴሌፎነይ እንተቀየርኩዋ ንሳ ግን ካብ ንዓርከይ ንላዕሊ ኣብዚሓ ንዓያ ትድውለለይ ዝነበረት በቃ ካብ ምሕር ምዕላልናን ምድዋልናን ንነዊሕ ግዜያት ምርኻብናን ዝተላዕለ ኣብ ውሽጥና ሓደ ዘይነበረ ስምዒት ክስማዓና ጀመረ ድሕሪ ኣፍቃሪተይ ንመጀመርታ እዋን ብፍቕሪ ጓል ሂዋን ውሽጠይ ክስነፍ ተፈለጠኒ ብዙሕ ግዜ ክወስድ ኣይደለኹን በቃ ቀልጢፈ ክነግራለኒ ከም ዘፍቅራ ክሓብኣላ ጉባእ ኣይኮነን እንዳበልኩ ክሓስብ እንከለኹ ኣቐዲማ ባዕላ ከም ዝኽትብል ተዛረበትኒ ቅድሚ ሕጂ ብዛዕባ ኣፍቃሪትካ ይዕሊልካን ነርካ ሕጂ ኸ ብዛዕባ ፍቕርን ኣፍቃሪትን እንታይ ተሓስብ በለትኒ እንታይ ሞ ንልበይ ትመልኣለይ ጓል እንድሕር ደኣ ረኺበ ክቕበል ፀገም ዝበሃል የብለይን ፍቕሪ ኸኣ يحزك عن برايت حزونيغا فقر انت حيزنس عيني يحسني بالكوا امو بقى انا بتحم فكرك كالوخو كل جزي مسخخ خوني زدلي بنافقتك كمي كم زلخو انت ترئي ازيغا مدنقت كالي نيركا بلتني زربقا مسامعكو اكالاتي قلز حليك ورن تفلتني انت يمو خبلا حقوسي وسن كم زيبلو دقاقي ما حبركوا كفتك زيتي جميرنا كم فقرات مدن بتليفون كنعللن كنزراربن جمرنا اوشتي حاطير اوانات ناو اديس ابا كتمص كم زخونت كنراخبن بزعبا مصاي هوتنا خا كنعللن كم زخنا حبرتني بقى نعا مسرخبكو هوتي دقيما تسفا خم زرخبتن تنفاس كم زسقعتن كوينو تسمعني كل جزي كعللان كلخو بنافقوتا ازي يحمس كم زلخو يفلتني انتي مخجبر حفيلكا ايكيدن فتيت أليه نساق ساعة متى كتبيا قديتا إيو زنبرا عرقي زنبرنا ركبنا فقراوي كم زتلوت أمس سمعة أزي إيو زسنبدا عندان سغاسي سلاح اندابلكا بها زيت قوري بالكان بزخون خوينوغن بركبكم أزي إحقوس وقعد اسبلك زعركي بمبال طبق منياتو قليت ألي حقوسي وسن سلزينو برو نابدي كي ترفه دويلة أفكاريت كم زحسكو أزياد صبغتن ملكعتن كم زخونت مسرعيتا خا أزي خمت فتوان حبركوا أديون بتيز تفترة نجرات أزي حقوست نبرت أسيز ودي كانوا عندي خا كم كان عنا خايف ترلكا بمبال مرقا بيلاتني انبقار بخمزي من قدي نحد عمد زأكل بتليفون دا تراخبنا كان عللن كان راخبن زانيحنا بدحرزي دحر حد عمد ناب أديس آبا دقيما مزقت النمو بأكل تراخبنا حقوسي وسناي نبرون دقيمان عالم كنبرا كال أجيزي زتفتركو كوينو تسمعني حقوسي بفشغتان كاو بزحلفون بقالات كقلصو لكع كم بتاي كزلل ولا حنتي تسأل أي نبركن كله كنتاتي زستو على عركي زعركي أمنا فشغ تبزحلقا سحت الكون بينخا خد سحق يستو على الكالغو ازميحر حقوسكا نابتلا لخيده بالكا لعل عقم فريحلكا تنقبل زعركي اندابلا كسعز الزاربني درجايو حقوسي أبكت زنبب دنبرا انبقار دقيمة تذكاري زخونا معلتتات كحلف مساف قاريتي فأودقو كخلل جمركو سرحي قديفة مسا زي كركو بوتان زي بتحكو مزناقعتاتن ولا حدا إيو زيلا أزياد عمتي فقر مسا ممليسو يمكركا فتيما أيتمنون أيتتسقبن كا ممتاء كتنقراني انكلا أقديما زحاز كلا كيستاو سلا زنبرا اتتخارينايو زنبرنا قزا قديفنا أنا عركي نسان أو إنا نقمت زنبرنا كاب قزا حليفا بزعبا مقبنا بزعبا نخداونو خداونتي كي ترفا كلو نساعات حسبو زنبرت أفكاريتي بممتاء راي لكع كم زننويح عمتات كاب ولدو تفليو زتانحا قولعا زي تخدنكو خداونتن زي تعمكو مقبن ولا حدا أي نبرن بقى
حقوسي وسن زبها لاي نبرون نعي كتبل زي تقبره ولا حنت نجر سلا زي بلا بزون أزي حقوس تزنبركو أواي إسن نويح عمتات سيني وزت أنا حكو فقري دقي مخرخ وإجدي أنت أملاخ لو مسكي حسكاني أخا مسلني أندابلكو نأملاخي دقاقي ما يمسكنو نبركو اتنك أداموت كلتا سامنتات بأداوا يحزا كاو بزحلفهون حقوفها بيلانا بقاف لبيت اقعاد أنبر كالق زحلفها ركباي نبرنان دحرزان كلتا سامنتات كن أفكاريتي بعلا لعلا عاقن ناباي كتتاقاقا كحقوفها كدليني كاو بزحلفهون مساي كدقس دليت كمزلوا كستو على الله جمركو أناون دليتاتا كقبرلا قروبي نيرا بقى كتسقعنن كلا كابا كرحق دليتي يكونن كافتي نساز دليتون العلي أنا غتسقع دليتي يوزنبرا أمبار بخمزي من قدي نما جمرتا أوان أنا نافقاريتين أبحان تعارات بحان ساب حدرنا اتزقرم نجر ناي نجر ودي دا أخوينو زي فلات أمبر أنا دنقل ينيرا نساقل بدنقلنا أيز أنحاتنن بزخون أخوينو بتاليتتيها أزي حقوس نبركو نساقن زخون نجر قدي أساكيف واخوينو بعيني سقطات تأمتني نبرات انت يا خونكي انت لو دي تسقم إلاك حتى نكلخو ولا حنت تسقم يلن مسكبري سلازيت أنا حقوقا أي تحزلي كنكا نجزياوي نجر ترايز تكاملي أفكار نيرني لك كم حساباتو مسكبرخ أقديفني بلتني زي أبو زحات والد زي سمعو تاريخ سلازخونا أزيها أدنقتتني بتي زقات أما نجرات ولا حنتي كم زي تسمعني زخون نجر كأ كشعور رقم زي بلون حبركوا كأو بزحلفة نعايز اللوا فقرنا خبرتن كم زقد سني مس حبركوا أزياد حقوست بقى أنا خماخ عينة سبب هيوتي ملوك كركب كم زي كألكو أقدم فليت أي بقى تمرعنا بحنس أنخون لن معالتات أزيزنها فقندلخو اندابلت دقاقي ما فقرات قلت ألي بقى بخل انتنا كريان كلخو أفكاريت زي كوناتس نساب على فقري كوينات سمع أن نبرت أمبار بخمزي من قدي تنز ترفع كل التسامون يحليفاتن نحد ورحي زاكل أزيد أبوغن تذكارن زخنا معالتات يحليفنا كتفانوني انقلا أفتي أبقى تساليت مسألو كيزيات قال كدان كن أسرن كن مرعن كم زخنا نقول نجر كأ كدالولو كم زلني حبرتني أزيد حبيسن دسيلني بنافقوتن بنبعتن أفانخوا كاب تغيد نشدش ورحي زاكل كم قدما قينا تعللني فقراون تقلت اللي نبرت دحرزان شدشتا أوارحقن أنا بتدقاقامي مرعنا قريبو بقى تمتقلو معالتي نافقالخو إلا كزاربان كاللخو كابزا زربا كتحدم كتبل زي تمتقو أرئستي ولا حانتي أزيلا بتدقاقامي إذا نقرزي مسستو عالكو فقري نمنتاي زر استخل علاق اللخو كتهادم تدالي زخون هدس دي بلكي نقر ندحر حالي خوينو نمنتاي زي تنقرني اندابلكو لقاقي ما كتشغا جمركو نزتوسنا أوانات زتفلالية مسمس اندامتات نزحتو كتحالفا دحر مزنح دحري نويح كيزيات كن حانت معالتي كم زكتبل تزاربتني فقري لو معالتي حد نقر كنقركاس لزدلو خيدو ويلالكا بلتني انتاي كتنقرني بموبال حدا دعم زينا نمسمع يأزاني تقلي كتبيا جمركو انتو خونهجن نسا زدالوتو تقبو زينا زي كونس نلبي زسابر قالاتيو زنبرا بقى بزي حبب حدا نقر كنقركا أفتز حلفة نقديس آبا متقلو زنبركو جزي بحنسا بزح معالتاتينا يحليفنا حق مزراب تحيش بزح نقركا تعذيبكا بخل نقركا تفتو عينة سبيقا بلتني أمو انتاي حجي بالكوامو قنا بحدا نقر أنا نسخان كنسخان معي نخلنينا بقى إذا حدار دبها رأستي كل عالم كله كل كيزي سلامي يسأنا اللخو اندا بلد بزتو قرارت تنفاس كتعللني جمرت انتاي تتأقم أنا نسخان زي نسخان معلقها انتاي اللودي بالكوا كله زنبرني تسفاتات كبنن يفلت أني نبرا بقى زربا قد إلا أنا نسخان بحنسخان نبراي نخلنينا اتمخنيات كأ كم دفرد أي تقطر اللي ينبر أو عرات فتس إمكان عايكة حقوسا نتخل عينة سواي كون كان بلتني فتس إماز سمع زلخو زربا حلمو خخونا اللي تمنخو انتاي خد الزارب زلخي
ካብቲ ዝነበርኮ ንላዕሊ ደሞ ከመይ ክኸውን ደሊኺ በጃኺ ይላገጽ ዘለኹ በልኒ እንዳበልኩ ክስሕቕ ንገዛ ርእሰይ የገድዳ ነበርኩ ናይ ብሓቂ ዝሓዘቶ ቁም ነገር ስለ ዝነበረ ፈጺሙ ዝቕየር ቃላት ኣይነበራን ናይ ብሓቂ እኮ ኣዝየ ዘፍቅረካ ከመኻ ገይሩ ንልበይ ዝመልኣለይ ወዲ ኸኣ ኣይረክብኒ እንተኾነ ግን ኣብ ሓዳር እንድሕር ደኣ ኣቲኻ እዚ ኩሉ ነገራት ኣገዳሲ እዩ ከመይ ገይረ ምስ ደየሕጉሰኒ ወይ ከዓ ምስ ዘየዕግበኒ ሰብ ክነብር ይኽእል ስለዚ እዚ ነገር እዚ ንናይ መርዓና ጉዳይ ኣብ ምልክት ይሕቶ ይእትይዎ ኣሎ በለትኒ ዋ ኣንተ ሓፍተይ እሞ ኣነ ሰነፍ ዴ ዝዘረባ ካበይ ከምፂኽዮ እንዳበልኩ ደጋጊመ ክሓታ ፈተንኩ ካብኡ ብዝሓለፈ እውን ሰነፍ ዴ ኣይኮንኩን ገዛ ርእሰይ ይፍትሽ ነበርኩ ባዕለይ ንነፍሰይ ሓቲተ ዝምልሶ መልሲ ሰነፍ ኣይኮንኩን ከም ዝኾነ ሰብኣይ ደይኮንኩን ኣነ እንዳበልኩ ይምልስ ወላ እኳ እንተነበርኩ ንሳ ተምፅኦ ምኽንያታ ግን እዚ እዩ ዝነበረ በቃ ንነዊሕ መዓልትታት በዚ ርእስቲ እዚ ተጨቃጨቕና ኣብ መወዳእትኡ ግን ንሳ ወላ ሓደ ዝቕየር ሓሳብ የብላን ኣነ ንስኻን ብሓንሳእ ክንከውን ኣይንኽእል ኢና እቲ ምኽንያት ኣብ ዓራት ኣይትሕጉሰንን ኢኻ ዝብል ዘረባኣ እንተዘይኮይኑ ካልእ ወላ ሓንቲ ለውጢ ኣይነበራን እዚ ዘረባ እዚ ተዛረቦ ዘላስ ንነዊሕ ዓመታት ኣብ ደገ ስለ ዝተቐመጠት ዶ ትኸውን እዚ ዘረባኣኸ ካልእ ጓል ኣንስተይቲ ክትዛረበሉ ነውሩ ምዃኑ ዝነግራ ስለ ዝሰኣነት ዶ ትኸውን ብምባል ቀሪበን ህድእ ኢለን ከረድኣ ብዙሕ እዋናት ፈቲነ ንሳ ግን ኣብተን ነራኸበለን ጊዜያት ነዛ ርእስቲ እዚኣ እንዳልዓለት ፈጺማ ሰላም ከልኣትኒ በቃ ኣብ መወዳእትኡ መደምደምተኣ ኣነ ንስኻን ብሓንሳእ ክነብር ኣይንኽእልን ኢና ዝብል እዩ ዝነበረ ከመይ ገይረ ክቕበሎ ኣዝየ እኮ ዘፍቅረኪ ንዓኺ ክብል ከዓ ዘይገብሮ ለሓንቲ ነገር የለን ምናልባት ከዓ ምስ ግዜ ይቕየርን ከም ድሌትኪ ይኾነልክን ይኸውን ኢለ ክዛረባ ወላ እኳ እንተደለኹ ፍጹም ኣይከውንዩ ክልተ ሰሙን ሙሉእ እኮ ተዓዚበከ ክንከኣ ወላ ሓንቲ ለውጢ ዝበሃል ክትገብር ኣይከኣልካን ሕጂ ከዓ ከምዚ ዓይነት ነገራት እንዳተዓዘብና ከመይ ጌርና ኣነ ንስኻን ናብ ሓዳር ክንኣቱ ንኽእል ኣነ ተመርዒ ድሓር ክፋታሕ ኣይደሊኒ ስለዚ በጃኻ ተረድኣለይ እንዳበለት ክትልምነኒ ጀመረት ኦ ማዕረ ክንድኡ ዘብፅሕ የብልክን ድሌት ከተዘይኮይኑ ኣነ እውን ድሌተይ ክኸውን ኣይክእልንዩ ኣገዲደ ዝኣትዋ ሓዳር ስለ ዘይብለይ ጻዕዳ ጽናሕኪ ብምባል ብኩሉ ነገር ጽቡቕ ተመኒየ ኣፋነኽዋ ብተግባራታን ዘረባኣን ልዕሊ ዓቕን ሓፊረን ልበይ ተሰይሩን ከመይ ጌራ ድሕሪ ክንደይ ዓመታት ዝረኸብክዋ ኣፍቃሪተይ ለዝተቐበልክዋ ሰብ ዝጠቅምን ዘይጠቅምን መምኽነይታ ኣምፂኣ ካባይ ክትረሕቕ ምፍታና እንታይ እዩ ኣበሳይ እንዳበልኩ ንነዊሕ መዓልትታት ጓሃኹን ውሽጠይ ከዓ ተሰማዓኒ እዚ ነገራት እዚ ንዓርከይ ምስ ዕለልክዎ ኣዝዩ ሰንቢዱ እንታይ ትብል ኣለኻ ከመይ ጌራ ግን ቆም ኢላትካ ናይ ብሓቂ ሰነፍ ዲኻ እንዳበለ ሰሓቕ ሓዊሱ ሓተተኒ ኣንታ ንስኻ ትላገጽ ደለኻ ናይ ብሓቂ እኮ ኢኹም ኢላትኒ እንታይ ከም ዝብላ እኳ ይጨኒቕኒ ኣነ ሰነፍ ኣይኮንኩን ንሳ ዝለመደቶ ካልእ ነገራት እንድሕር ኮይኑ ግን ክርድኣኒ ይከኣለን በልክዎ ኣብታ ሰዓት እቲኣ ዓርከይ ሓደ ተረካቢ ዝኾነ ዘረባ ተዛረበኒ ሰባት ባህሪና በበይኒኡ ልክዕ ከም መልክዕና እዛ ሰብ እዚኣ ከዓ ካልእ ነገራት እንድሕር ደኣ ለሚዳ ኮይና ንዓኻ ፈጺማ ክትቀበለካ ኣይትኽእልንያ በቲ ሓደ ሸነኽ ሓቃ ክትከውን ትኽእል እያ በዚ ነገራት እዚ ዘይተሐጉሳን ዘይተዕግባን እንድሕር ደኣ ኮይንካ ጽቡቕ ህይወት ክትመርሑ ይትኽእሉን ኢኹም ስለዚ መንገድኹም እንተሓስኩም እውን ዝኸፍእ ኣይኮነን ኣምላኽ ከዓ ንዓኻ ዝሓይሽ ሒስልካ ኣሎ በለኒ እሞ ንእለታን ልበይ ዘርግእ ዘረባ ተዛረበኒ ኣንቱም ሰባት እንታይ ይበሃል እዚ ኣነ ኣብ ህይወተይ ሙሉእ ከምዚ ዓይነት ነገራት ክጓንፈኒ ኢለ ሓሲበዮ ኣይፈልጥን እቲ ንነዊሕ እዋናት ሕጅዝ ጽቡቕ ኣለኹ ናብራይ ክመሓየሽ እዩ ህይወተይ ክቕይሮ እየ ንዓይ ትኾነኒ ሰብ ረኺበ እየ እንዳበልኩ መርዓ ዝኣክል ጽቡቕ ነገር ኣብ ቅድሚያ ቀሚጠ ዝተጓዓዝክዎ ኣብ ዓራት ከተዕግበኒ ስለ ዘይትኽእል ምሳኻ ሓዳር ኣይገብርኒ ብዝብል መደምደምታ ኩሉ ነገር ተወዲኡን ተቐይሩን ይብለኩም ስለ ጽኒኢልኩም ዝሰማዕኩምኒ ኣዝየ ዘመስግን ይቕኒለይ